በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ብተስፋ ተሓጎስ ብፀበባ ተዓገስ መልእኽቲ ጳውሎስ ናብ ሰብ ሮሜ ምዕራፍ 12 ፍቕዲ 12 ፀሓይ ዓባያ ወርሒ ምስ ከወለታ ግና ትፅልምት ኣእምሮና ድኹማት ሰባት እውን ብንኣሽቱ ፈተናታት ምስፀልመት እዩ። እታ ጥራያ ዝነበረት መሬት መጀመርያ ፀልማት ሸፊንዋ ነበረ። እግዚኣብሔር ብርሃን ይኹን ምስ በለ ግና ብርሃን ዓሰላ። ከምኡ ከዓ ንፀልመት ኣእምሮ እግዚኣብሔር ብርሃን እዩ። ነዚ ንኸረዲ እምበኣር ሓዋርያ ቅዱስ ጳውሎስ ኣብ መልእኽቲ ሮሜ ምዕራፍ 12 ፍቕዲ 12 ብተስፋ ተሓጎስ ብፀበባ ተዓገስ እንተበለ ዝመሃረ ኣብ ዘመንና ብዙሓት መንእሰያት ነቲ ዝመፅእ ፈተና ተስፋ ሰኣን ምስጋሮም ህይወቶም ንምጥፋእ ዝወስኑ ውሕዳት ኣይኮኑን። ካብቲ ዘገርም ግን መብዛሕትኦም ናብዚ መሰረት ዘብፅሖም መሰረት ጭንቀት ኣዝዩ ደቀቕቲ ምዃኑ እዩ። ንእሽቶ ቆልዒ ንሙሉእ ጫካ በረኻ ክተጥፍእ ከም እትኽእል ከምኡ ድማ ኣእምሮኻ ንእሽቶ ሓሳባት እናዓበየን እናኣጋነነን መላእ ህይወትካ ከበላሹ ዕድል ኣይትሃቡ። ሓቀኛ ክርስቲያን ብፈተናን ፀበባን ደስ ምስ በሎ እዩ። ምክንያቱ እቶም ፈተናታት ከም ብስለት ኣእምሮ፣ ጥበብ፣ ምስትውዓል፣ ትሕትና፣ ትዕግስቲ ዝኣመሰሉ ፀጋታት ከም ዝህሉ ይገብር ስለዝኾኑ ኩሉ ዝተዓፀወ ማዕፆ ዝኽፈተሉ ግዜ ኣለዎ። ፀልማት ምስ ኮነ ከዓ ንፅባሒቱ ይበርህ። እዘን ባህርያዊ ተፈጥሮ ዘረድኦ እንተሃልዩ ኣብ ትሕቲ ሰማይ ንዘሎ ኩሉ ገግዚኡ ከም ዘለዎ እዩ። ኣብ መፅሓፈ መክብብ ምዕራፍ 3 ፍቕዲ 1 ንሓዘን ይኹን ንበኽያት ግዜ ከም ዘለዎ ንሓጎስ ከዓ ግዜ ኣለዎ ይብል። ስለዚ ብተስፋ ነቲ እግዚኣብሔር ዝህበካ ናይ ሓጎስ ዘመንካ ክትፅበዮ ይግባእ። ዘማራይ ዳዊት ፈተናታት ኣብ ዝበዝሐሉ እዋን እቲ ሽግር ሓላፊ ምዃኑ ብምርዳእ እስመ ሃደረት ነፍሰይ ብተስፋ ሓደረት በለ። ንስኻ እቲ ወሪድካ ዘሎ ፈተና ክትኣልዮ ተዘይከኣልካ እኳ ናብቲ ንሽግር ናብ ሓጎስ፣ ንጭንቀት ናብ ራህዋ፣ ንሓዘንካ ናብ ሰሓቕ፣ ንውርደትካ ናብ ክብሪ ክቐይር ዝኽእል እግዚኣብሔር ተስፋ ግበር። ናብ እግዚኣብሔር ተስፋ ዝገበረ ዝሓፈረ ሓደ እኳ የለን። ካብ ሓረስታይ እሞ ተምሃር ንሱስ ገና ብተስፋ ቀፍኦ ንክመልእ ዘለዎ ቁንጣሮ እኽሊ ናብ ግራት ይዘርእ። ዝረኣያ ነገር ሃልይዎ ዘይኮነስ ብኻህልነት እግዚኣብሔር ማይ ሃሪሙ ከም ዝፈርየሉ ብምእማን እዩ። ብተስፋ ይዘርእ መወዳእትኡ ከዓ ብሓጎስ ቀፍኡ ይመልእ። ሎሚ እውን ንስኻ ኩሉ ነገር ተወዲኡ ፀቢቡካን በይንኻን እንተሃልይኻ ህይወት መሪርካ እትሃልዩ ግዲ የለን። ንስእነት ናብ ምልኣት፣ ንድኽነት ናብ ሕብስቲ፣ ንዝመረረ ህይወትካ ወይ ንክመልእ ዝኽእል ኣምላኽ ኣለሞ። ተስፋ ግበር። ህልኢልካ ምሕሰብ ዝሓለፈ ኩነታት ቅድሚ 1 ዓመት ወይ 2 ዓመት ብዛዕባ እንታይ ትጭነቕ ነርካ? እቶም ዘጨነቑካ ዝነበሩ ነገራት ሎሚ ኣበይ ኣለዉ? ኩሎም ካብ ቀሃሙ እዞም ሎሚ ኣብ ኣእምሮኻ ዘዕገርግሩካ ዘለዉ ናይ ጭንቀት ስነ ሓሳብ እውን በሊኖም ክጠፍኡ ስለ ዝኾኑ ብተስፋ ክትሕጎስ ይግባእ። ተስፋ ንባሕሪ ሽግር እተሳግር ናይ ነፍሲ ስንቂ እያ። ስራሕ ኣምላኽ ኣዝዩ ድንቂ ካብ ምዃኑ ንምእማን ኣሸጊሩ ንኩሉ ፀርካ ናብኡ ኣራጊፍካ ብእምነት ክትፅበዮ ከም ዘለካ ዝገብሩ ታሪኻት ኣለዉ እሞ ሃየስ ከሰዓበኒ። ተመን ምስ ሰብ ክዘራረብ ከሎ ኣድጊ ንጎይታኣ ክትመክር ከላ ኤልያስ ንናይ ሰማይ ማይ ልክዕ ከም ናይ ቡንባ ማይ ክዓፅዎን ክኸፍቶን ከሎ ኳኽ ከማ እንጋዲ ሰብ ኮይኑ ከገልግል ከሎ ኤልያስ ብናይ ሓዊ ሰረገላ ናብ ሰማይ ክኸይድ ከሎ ዮናስ ኣብ ውሽጢ ከብዲ ዓሳ ኮይኑ ክፅሊ ከሎ ኣዕፅምቲ ናይ ኤልሳዕ ምዉት ከተንስእ ከሎ በትሪ ሙሴ ተመን ክትቅየር ከላ ጎይታ ብምራቑ ዓይኒ ክፈጥር ከሎ ናይ 4 መዓልቲ ሬሳ ናይ ኣልኣዛር ብስሙ ተፀዊዑ ካብ መቓብር ክወፅእ ከሎ ፅላሎት ናይ ጴጥሮስ ክፍወስ ከሎ ጨርቂ ናይ ጳውሎስ ምዉት ከተንስእ ከሎ ተፃሒፉ ንረክብ ኢና። እዚ ኩሉ እግዚኣብሔር ይኽእል እዩ ኢልካ ብእምነት ተዘይተቐቢልካዮ እንታይ ክትገብር ትኽእል? ሄዋን ምስ ተመን ተዘራሪባ ዝብል ኣሚንካ
أبنا أرجعوي بتبنى بجوه دايبهم زبل وذا خوينا بتسمعك إلياس كواخ مجيبوه زبل أمينك أبنا جبر منفس قدوس نخواخ مجيبوه كبهال كما يمسلك دانيال مس أنا بس حاديرو زبل تقبلك أبنا جبر منفس قدوس مس أنا بس نيروم نزبل كما يتحسبوا مصحف قدوس صحيح استود قال له غزي نعخاني عالم فصامي مسلك له مالتي حدا أبو يوناس عسى بحر وحيطو زبل تاريخ كمين مؤمن زخبدو إلى مستحتو بأملاخ دا أيكون عند عسى نبري يوناس وحيطو كبالسي يوناس نعسى بحر وحيطو تزبهالون ما آمنكو إلى ميبهال إزكو مصحف قدوس يتصحيف زلو تبل انت خنكا እግዚአብሔር መጽሐፍ ቅዱስ ጽሒፍ ምስተወደ ስሩሕ ተጠዋቢሉ ትብላለኻ ማለት እዩ ኣብ ወንጌል ማቴዎስ ምዕራፍ 18 ቁጥሪ 19 ክሳዕ መወዳእታ ዓለም ምሳኻትኩም እየ ዝበሎ ደኣ ኣይሰማዕካን ዲኻ ዝፈጠራ ነፍሲ ዘይገድፍ ኣምላኽ ኣይገድፈናን እሞ ክጸበልና ከሎ ናብኡ ንጸልይ ክንሕጎስ ከለና እውን ንምስጋኑ ዝኸውን መዝሙር ንዘምር ስብሃት ለእግዚአብሔር ልዑል ወለወላዲቱ ድንግል ማርያም ወለመስቀሉ ክቡር ወሃያል አሜን።